ከመይ ኣምሲኹም ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ምክትታልኩም እናዓደምና ቀንዲ ነጥብታት ዜና ነቐድም። ኣብ ዞባ ደቡብ ባህላዊ ውርሻታት ብግቡእ ንምጽናዕ ክስራሕ እዩ። ማሕበር ኣርባሕቲ ንህቢ ዞባ ማእከል ምህርቱ ንምስሳን ይሰርሕ ከም ዘሎ ሓቢሮም። ኣብ ንኡስ ዞባ መንደፈራ ክካየድ ዝቐነየ ምርጫታት ኣመሓደርቲ ከባቢ ተዛዚሙ። ኣብ ኢንዶኔዥያ ብምንቅጥቃጥ ምድርን ሱናምን ብውሕዱ 400 ሰባት ሞይቶም። ኣብ መንጎ ኣሜሪካን ቻይናን ክካየድ ዝተወጠነ ዲፕሎማስያውን ጸጥታውን ርክብ ክቋረጽ ከም ዝኽእል ተኣሚቱ። ህንዲ ጸረ ሚሳይል ክትዕድግ ምስ ሩስያ ንዝበጽሐቶ ምርድዳእ ኣጽዲቓቶ። ኣብ ሃገርና ሃብታም መበቆላዊ ባህልታት ኣሎ። ብግቡእ ተጸኒዑ እንተዘይተዓቂቡ ግና ምስ ግዜ ንበረያ ንበረ ኮይኑ ክተርፍ ይኽእል እዩ። ካብዚ ብምብጋስ ምምሕዳር ዞባ ደቡብ መበቆላዊ ባህላዊ ውርሻታት ብግቡእ ተጸኒዑ ናብ ወለዶታት ክሰጋገር ብዝሓየለ ክሰርሕ ምዃኑ ገሊጹ ኣሎ። ወኪል ኤሪና ሸዊት ገብረብርሃን ንዘዳለወቶ ጸብጻብ ኣዜብ ብርሃነ ከተንብቦ እያ። ኣብ ዞባ ደቡብ መበቆላዊ ባህላዊ ውርሻታት ሕብረተሰብና ብግቡእ ተጸኒዑ ናብ ወለዶታት ንምስግጋር ዝካየድ ንጥፈታት ብዝለዓለ ክድፍኣሉ ምዃኑ ክፍሊ ባህልን ስፖርትን ገሊጹ። ነዚ ብዝምልከት ብ26 መስከረም ኣብ ዝተኻየደ ገምጋማዊ ኣኼባ ኣመሓዳሪ ዞባ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ዘይተበርበረ ያታዊ ባህልን መነባብሮ ህዝብናን ተፈቲሹ ንኽዕቀብን ንኽውረስን መድረኽ ዝሓቶ ምዃኑ ብምሕባር፣ ኣብ መጽናዕቲ ዝተመርኮሰ ስራሕ ክዕመም ኣዘኻኺሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ብግዲኡ፣ ባህላዊ ውርሻታት ንምጽናዕ በብግዜኡ ተበግሶታት ይውሰድ ከም ዘሎ ብምግላጽ፣ ኣብ ናይ ሎሚ ዓመት ፌስቲቫል ነዚ መበገሲ ብምግባር ብስነ ጥበባዊ ብልሓት ዝተሰነየ ምርኢት ከም ዝቐረበ ኣብሪሁ። ኣብ መጻኢ ባህላዊ ጸጋታት እቲ ዞባ ንምጽናዕ ብዝሓየለ ክድፍኣሉ ምዃኑ ብምሕባር ድማ፣ ጎኒ ጎኑ ንጸሓፍቲ ታሪኽ፣ ሙዚቀኛታትን ተላሃይትን ስልጠናታት ንምሃብ መደባት ከም ዘሎ ገሊጹ። ተሳተፍቲ ኣብ መጻኢ ብዛዕባ ክትግበሩ ዘለዎም ውጥናት ብሰፊሕ ድሕሪ ምዝታይ፣ ብደረጃ ዞባ መሰልጠኒ ማእከል መባእታዊ ትምህርቲ ሙዚቃ ክዋደድ፣ ከምኡውን ባህላዊ ድህሰሳ ንምክያድ ዕድላት ክፍጠረሎም ተላብዮም። ኣብ ፌስቲቫል ኤርትራ 2018 ዞባ ደቡብ ብያታዊ ትልሂትን ሙዚቃን ቀዳማይ፣ ብያታዊ መሳርሒ ሙዚቃ፣ ቁሸት ያታዊ መነባብሮን ኤግዚቢሽንን ድማ ካልኣይ ደረጃ ከም ዝሓዘ ይፍለጥ። ኣርባሕቲ ንህቢ ዞባ ማእከል ብማሕበር ተጠርኒፎም ምህርቶም ንምስሳን ከካይድዎ ዝጸንሑ ንጥፈታት ዘተባብዕ ውጽኢት ይረኽብሉ ከም ዘለዉ እዮም ዝገልጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሓይሎም በረቐ ከቕርቦ እዩ። ማሕበር ሓረስቶት ኣርባሕቲ ንህቢ ዞባ ማእከል ምህርቱ ብምስሳን ጠለብ ዕዳጋታት ንምምላእ ኣበርቲዑ ይነጥፍ ከም ዘሎ ኣቦ ወንበር እቲ ማሕበር ኣቶ ሃብተኣብ ገሃድ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሃብተኣብ ልዕሊ 14 ዓመታት ገይሩ ዘሎ ማሕበር ኣስታት 90 ኣባላት ከም ዘለዎ፣ ምህርቲ መዓር ብዓይነትን መጠንን ክብ ንምባል ድማ ዘተባብዕ ዕማም የሰላስሉ ከም ዘለዉ ገሊጹ። ማሕበር መዓር ካብ ኣባላቱ ተቐቢሉን ጽሬቱ ኣረጋጊጹን ናብ ተጠቃሚ ከም ዘብጽሕ ዝሓበረ ኣቶ ሃብተኣብ፣ ዛጊት ብዝተኻየደ ጻዕሪ ዋጋ መዓር ካብ ኣስታት 500 ናቕፋ ናብ 250 ናቕፋ ወሪዱ ከም ዘሎ ኣነጺሩ። ሞያዊ ዓቕሚ ሓረስቶት ንምዕባይ፣ ሚኒስትሪ ሕርሻን ምምሕዳር ዞባን ዝውድብዎ ስልጠናታት እውን ኣብ ምስሳን ምህርቲ ዓብዪ ኣስተዋጽኦ ይገብር ከም ዘሎ ብምጥቃስ ድማ፣ ኣብ ዓመት ካብ 60 ኩንታል ዘይሓልፍ ዝነበረ ምህርቲ መዓር ናብ 150 ኩንታል ክብ ምባሉ ናቱ ውጽኢት ከም ዝኾነ ኣብሪሆም። ኣባላት ማሕበር ኣብ ዝሃቦ ርእይቶ፣ ክፍሊ ሕርሻን መሬትን ዞባ ማእከል ዝገብሩሎም ምድግጋፍን ምትብባዕን ንዕቤት ምህርቶም ወሳኒ ምዃኑ ብምብራህ፣ ጠለብ ዕዳጋታት ንምምላእ ዝሰላስልዎ ዕማም ቀጻሊ ምዃኑ ገሊጾም። ተገልገልቲ ድማ፣ ማሕበር ናብ ህዝቢ ዘቕርቦ ዘሎ ምህርቲ መዓር ጽሬቱ ዝተሓለወን ዋግኡ ዝተመጣጠነን ብምዃኑ፣ ዝያዳ ዝርግሐ ክህልዎ ኣዘኻኺሮም። ክኢላ ምርባሕ ንህቢ ኩባዊት ዶክተር ያስሚር ሳረት ብግደኣ፣ ኤርትራ ብእትውንኖ ሃብቲ ኣትክልትን ዕምባባታትን ንመፍረ ንህብን ምህርቲ መዓርን ምችእቲ ምዃና ብምንጻር፣ ኣብ ኤርትራ ኣብ ዝጸንሓቶ ናይ 2 ዓመታት ግዜ ምስ ኣርባሕቲ ንህቢ ሃብታም ተመክሮ ከም ዝቐሰመት ሓቢራ። ማሕበር ኣፍረይቲ ንህቢ ዞባ ማእከል ካብ ክፍሊ ሕርሻን መሬትን ዞባ ማእከል ቆፎታት ብስማዊ ዋጋ ከም ዝረክብ፣ ኣብ ቶኮር ድማ ንምብዛሕ ሹም ንህብን መሰልጠኒ ሓረስቶትን ዘገልግል 2 ሄክታር ከም ዝውንን ሰነዳቱ የመልክት። ካብ 4 መስከረም ኣብ 15 ምምሕዳራት ከባቢ ንኡስ ዞባ መንደፈራ ክካየድ ዝቐነየ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ብ24 መስከረም ተዛዚሙ። ኣብቲ ምርጫ ካብ ዝተመርጹ ኣመሓደርቲ እቶም 40 ሚእታዊት ከገልግሉ ዝጸንሑ እሞ ዳግማይ ዝተመርጹ ክኾኑ እንከለዉ፣ እቶም 60 ሚእታዊት ድማ ሓደስቲ እዮም። ካብ ዝተመርጹ ኣመሓደርትን ኣካየድቲ ስራሕን እተን ትሽዓተ ደቂ ኣንስትዮ ምዃነን እውን ተፈሊጡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘመሓላለፎ መልእኽቲ፣ ንዝመረጾም ህዝቢ ብቕንዕናን ፍትሕን ከገልግሉ፣ ከምኡ እውን ሃገራዊ መደባት ኣብ ምትግባር ኣበርቲዖም ክሰርሑ ኣዘኻኺሮም። ተሳተፍቲ ብወገኖም፣ እቶም ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ኣብ ዘካይድዎ ንጥፈታት ካብኦም ዝሕተት ከማልኡ ድሉዋት ምህላዎም ኣረጋጊጾም። ኣብ ንኡስ ዞባ ጾሮና ጥዕና ጥሪት ተዋሒሱ ዝህብኦ ምህርቲ ንምስሳን ካብ 18 ክሳብ 23 መስከረም ብዝተኻየደ ወፍሪ ልዕሊ 87,000 ከብቲ፣ ጤለ በጊዕ፣ ኣግማልን ኣድገ በቕልን ተኸቲበን። ኣወሃሃዲ ሕክምና እንስሳታት ኣብቲ ንኡስ ዞባ መንእሰይ መብራህቶም መዝገበ ኣብ ዝሃቦ ሓበሬታ፣ እቲ ኣብ 16 ንቑጣታት ዝተኻየደ መደብ ኣብ ምውዳእ ወቕቲ ምራባት ክራማት ምክያዱ ኣድማዕነት ከም ዝነበሮ ብምጥቃስ፣ ኣመሓደርቲ ከባብን ወነንቲ ጥሪትን ዘርኣይዎ ምትሕብባር ሞጒሱ። ኣብ መወዳእታ መንእሰይ መብራህቶም ሓረስቶት ንሓጋይ ዝኸውን መግቢ እንስሳ ክእክቡን ጥዕና ጥሪቶም ክከታተሉን ኣዘኻኺሮም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሰሎሞን መለስ ብጊድኡ፣ ጥሪት ንስግር ዶባዊ ሕማማት ቁልዓት ብምዃነን፣ ሓረስቶት በብግዚኡ ንዝካየድ ወፍሪ ክታበት ብግቡእ ክጥቀምሉ፣ ዘሰክፎም ተርእዮ ምስ ዝዕዘቡ ድማ ብኣጋ ንቤት ጽሕፈት ሕርሻ ክሕብሩ ተላብዩ። ኣብ ሓጋዝ ጥዕናዊ ንቕሓት ብምብራህ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ዝሕግዝ ኣስተምህሮ ብ26 መስከረም ተዋሂቦም። ሓላፊ ኣገልግሎት ጥዕና ኣብ ንኡስ ዞባ ሓጋዝ ኣቶ ገብረመስቀል ገብረሂወት ንጠንቅን ሳዕቤናትን ማይ ወለድ ሕማማት ከምኡውን ሕማማት ዓይኒ፣ እዝኒ፣ ቆርበት፣ ውጽኣትን ዓሶን ዝምልከት ሰፊሕ መብርሂ ብምሃብ ጽሬት ከባቢ ክወሓስ ኣዘኻኺሮም። ምትእትታው ኮም ዝመርሖ ከባቢያዊ ጽሬት ኣብ ምንካይ ዝተፈላለዩ ሕማማት ኣገዳሲ ኣስተዋጽኦ ከም ዘለዎ ብምሕባር ድማ፣ ድሕነት ኣደን ህጻንን ንምርግጋጽ ብዝተገብረ ወፍሪ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት 855 ኣዴታት ኣብ ትካላት ጥዕና ምሕራሰን ዓቢ ዓወት ከም ዝኾነ ኣብሪሆም። ኣብቲ ንኡስ ዞባ ሕማም ዓሶ ኣብ ዝተሓተ ደረጃ ንምውራድን ንምቁጽጻርን ሓያል ወፍሪ ይካየድ ከም ዘሎ ዝሓበረ ሓላፊ ከባቢያዊ ጥዕና ንኡስ ዞባ ሓጋዝ ኣቶ ሙሴ ገብረሂወት ድማ፣ ነበርቲ ግቡእ ኣጠቓቕማ ናሙስያ ከዘውትሩ፣ ኣመሓደርቲ ከባቢ ድማ ኣብ ምዕዋት እቲ መደብ ተረኦም ከዕዝዙ ተላብዩ። ዝቕጽል ዜና ወጻኢ እዩ፣ ዝኸበርኩም ተዓዘብቲ። ብ28 መስከረም ኣብ ኢንዶኔዥያዊት ደሴት ሱላዌሲ ዝተኸስተ ተኸታታሊ ሓደጋታት ምንቅጥቃጥ ምድርን ንሱ ዘስዓቦ ሱናምን ከቢድ ሰብኣውን ንዋታውን ጉድኣት ኣውሪዱ። በቲ 6.1፣ 7.5 ሬክተር ዝተዓቀነ ምንቅጥቃጣት ምድሪ ብውሕዱ 400 ሰባት ክሞቱ እንከለዉ፣ ልዕሊ 2 ሚልዮን ብኣሉታ ከም እተጸልዉ ዝጠቕሱ ጸብጻባት፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም። በቲ ምንቅጥቃጥ ምድሪ ልዕሊ 2 ሜትሮ ማዕበል ዝፈጠረ ሓደጋ ሱናሚ ብምኽሳቱ፣ ክልተ ከተማታት ብምዕልቕላቐን ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ ሰብ መዚ ኢንዶኔዥያ ሓቢሮም። ኢንዶኔዥያ ብሓደጋታት ምንቅጥቃጥ ምድሪ ብተደጋጋሚ ከም እትጥቃዕ፣ ከም ሳዕቤን ድማ ሰብኣውን ንዋታውን ክሳራታት ከም ዝወርድ ዝፍለጥ እዩ። ኣብ 2004 ኣብ ኢንዶኔዥያን ጎረባብታን ብዝተኸስተ 9.1 ሬክተር ዝተዓቀነ ምንቅጥቃጥ ምድሪ ብውሕዱ 230,000 ሰባት ከም ዝሞቱ ጸብጻባት የዘኻኽሩ። ኣብ መንጎ ኣሜሪካን ቻይናን ተኸሲቱ ብሰንኪ ዘሎ ንግዳዊ ዘይምቅዳው ዝመጽእ ወርሒ ጥቅምቲ ከካይድኦ ወጢነን ዘለዋ ዲፕሎማስያውን ጸጥታውን ርክብ ክቋረጽ ከም ዝኽእል ተንተንቲ ኣሚቶም። ክልቲኤን ሃገራት ንሓድሕደን ኣብ እታው ኣቕሑ ወሰኽ ቀረጽ ምውሳኽን በቲ ሓደ፣ ኣሜሪካ ብምኽንያት ሸመተ ኣጽዋር ኣብ ልዕሊ ቻይና እገዳ ብምጽዳቓ ድማ በቲ ካልእ፣ ኣብ መንጎአን ዝጸንሐ ፍልልይ ከም ዝገፍሐ እዮም እቶም ተንተንቲ ዘረድኡ። በዚ ድማ እቲ ላዕለዎት ሰብ መዚ ክልቲኤን ሃገራት ዝሳተፍዎ ኣብ ከተማ ቤይጂን ክካየድ ተወጢኑ ዘሎ ስትራቴጂያዊ ርክብ ክበኩር ዘሎ ተኽእሎ ልዑል ምዃኑ ይግለጽ ኣሎ። ብሰንኪ እቲ ተፈጢሩ ዘሎ ዘይምቅዳው ኣብ መንጎአን ክካየድ ተሓሲቡ ዝነበረ ንግዳውን ወተሃደራውን ርክባት ከም እተወንዘፈ ጸብጻባት ይጠቕሱ። ተፈጢሩ ዘሎ ንግዳዊ ዘይምቅዳው ንዲፕሎማስያዊ ፍልልያተን ከግፍሖ ከም ዝኽእል ክግለጽ ጸኒሑ እዩ። ህንዲ S-400 ዝተሰምየ ዝተራቐቐ ጸረ ሚሳይል ካብ ሩስያ ክትዕድግ ቅድሚ 2 ዓመታት ዝበጽሓቶ ምርድዳእ ኣብ ሳልስቲ እዚ ኣጽዲቓቶ። ፕረዚደንት ቭላድሚር ፑቲን ኣብ መጀመርታ ሰሙን ናይ ዝመጽእ ወርሒ ጥቅምቲ ናብ ህንዲ ክበጽሕ መደብ ከም ዘለዎ ዝሕብሩ ጸብጻባት፣ ኣብቲ ኣጋጣሚ ክልቲአን ሃገራት ናይ መወዳእታ ውዕል መሸጣ ክኽትማ ትጽቢት ከም ዘሎ ይእምቱ። ብመሰረት ኣቐዲሙ ኣብ መንጎ ክልቲአን ሃገራት ዝተበጽሐ ምርድዳእ፣ ህንዲ ብጠቕላላ 5.43 ቢልዮን ዶላር ዝዋግኦም ሓሙሽተ S-400 ጸረ ሚሳይል ክትውንን እያ። ህንዲ ነዚ ናይ ሸመተ ስምምዕ ተጽድቖ ዘላ፣ ኣሜሪካ ካብ ሩስያ ኣጽዋር ንዝዕድጋ ሃገራት ተጠንቅቕ ኣብ ዘላትሉ ብምዃኑ፣ ዝምድና ክልቲአን ሃገራት ብኣሉታ ክጽሎ ከም ዝኽእል ተንተንቲ ፖለቲካ ይእምቱ። ምምሕዳር ፕረዚደንት ዶናልድ ትራምፕ ምስ ኢራን ንግዳዊ ንጥፈታት ኣብ ልዕሊ ዘካይዳ ሃገራት እገዳ ከጽድቕ ከም ዝኽእል ኣብ ዘጠንቅቐሉ ዘሎ እዋን፣ ህንዲ ምስ ኢራን ንጸንሓ ንግዳዊ ሽርክነት ከም ዘይትቕጽሎ ምሕባራ ይዝከር። ሓይልታት ጸጥታ እስራኤል ብ28 መስከረም ምስ ወሽመጥ ቓዛ ኣብ ዘዳውብ ከባቢ ብዘካየድዎ መጥቃዕቲ ብውሑዱ ሸውዓተ ፍልስጤማውያን ተቐቲሎም። በቲ መጥቃዕቲ ኣስታት 300 ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ እቲ ስጉምቲ ኣብ ልዕሊ ፍልስጤማውያን ቁጥዐ ኣለዓዒሉ ከም ዘሎ ይገልጹ። እቲ መጥቃዕቲ እስራኤል ኣብ ወሽመጥ ቓዛን ምዕራባዊ ገማግምን ንእትኽተሎ ዘላ ፖሊሲታት ኣብ ልዕሊ ዝቃወሙ ዝነበሩ ሰልፈኛታት እዩ ተፈጺሙ። ሓይልታት ጸጥታ እስራኤል ካብ ዝሓለፈ ወርሒ መጋቢት ኣብ ልዕሊ ፍልስጤማውያን ሰልፈኛታት ብዘካይድዎ ዘለዉ መጥቃዕትታት ብውሑዱ 190 ሰባት ከም እተቐትሉ ጸብጻባት ይጠቕሱ። ኣሜሪካ ትወስዶ ዘላ ስጉምትታት ኣጠቓላሊ ኣህጉራዊ ስምምዕ ንምብጻሕ ኣጸጋሚ ገይርዎ ከም ዘሎ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብ28 መስከረም ኣብ ከተማ ኒውዮርክ ኣብ ዝቃናዕ ዘሎ መበል 73 ዋዕላ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ወቒሱ። ስምምዕ ሰላም ማእከላይ ምብራቕ፣ ኣህጉራዊ ስምምዕ ኒውክሌሳዊ መደባት ኢራን፣ ዓለማዊ ክሊማዊ ለውጢ፣ ከምኡውን ንግዳዊ ንጥፈታት ዝርከብዎ ኣህጉራዊ ስምምዓት ኣሜሪካ ብዝወሰደቶ ስጉምትታት ተዘሪጉ ከም ዘሎ ኣረዲኡ። ሰርጌ ላቭሮቭ ወሲኹ፣ ሃገሩ ንዝኣተወቶ ኣህጉራዊ ስምምዓትን ልዕልና ኣህጉራዊ ሕጋጋትን ከምኡውን ተግባራውነት ኣህጉራዊ ስምምዕ ኒውክሌሳዊ መደባት ኢራን ንምርግጋጽ ዝከኣላ ከም እትሰርሕ ድማ ነጺሩ። እዚ ከምዚ ኢሉ እንከሎ፣ ሚኒስተር ላቭሮቭ ድሕሪ እቲ መደረ ንጋዜጠኛታት ኣብ ዝሃቦ መግለጺ፣ S-300 ዝዓይነቱ ዝተራቐቐ ጸረ ሚሳይል ሩስያ ድሮ ኣብ ኢድ ሓይልታት ምክልኻል ሶርያ ክኣቱ ጀሚሩ ከም ዘሎ ገሊጹ። ብ17 መስከረም ኣብ በረራ ዝነበረት ወተሃደራዊት ነፋሪት ሩስያ፣ ሰራዊት ሶርያ ብዝተኮሶ ጸረ ሚሳይል ተወቒዓ ኣብ ገማግም ማእከላይ ባሕሪ ወዲቓ ድሕሪ ምሕምሻሻ፣ እስራኤል እተካይዶ ዘላ ተኸታታሊ ተጻባኢ ስጉምትታት ቀንዲ ጠንቂ ናይቲ ብሰራዊት ሶርያ ዝተፈጸመ ጌጋ ምዃኑ ሩስያ ከም ዝኸሰሰት ይዝከር። ሩስያ መጥቃዕቲ ኣብ ልዕሊ ኣብ ሶርያ ዝርከብ ዒላማታታ ንምክልኻል ዝተራቐቐ ጸረ ሚሳይል ንሰራዊት ሶርያ ከተዕጥቕ ምዃና እያ ክትገልጽ ጸኒሓ። እንተኾነ ግን እስራኤል ኣብ ሶርያ እተካይዶ ንዘላ ደብዳብ ነፈርቲ ኲናት ከም ዘይተቋርጽ እያ እትሕብር ዘላ። ጣሊባን ኣብ ሰሙን እዚ ምስ ሰበ ስልጣን ኣፍጋኒስታን ዘተ ከም ዘካየደ ንዝሕብር መግለጺ ማዕከናት ዜና ነጺግዎ። ወከልቲ ናይቲ ዕጡቕ ጉጅለ ምስ ሰበ ስልጣን መንግስቲ ኣፍጋኒስታን ናብ ስዑዲ ዓረብ ተራኺቦም ከም እተዘራረቡ ማዕከናት ዜና ከቃልሓ ጸኒሐን ኣለዋ። ይኹን እምበር ጣሊባን ነቲ ዘተ ከካይድ ጻውዒት ቀሪቡሉ እኳ እንተጸንሐ ከም ዘይተቐበሎ እዩ ሓቢሩ። ወከልቲ ጣሊባን ምስ ሰብ መዚ ኣሜሪካ ኣብ ስዑዲ ዓረብ ርክብ ከም ዘካየዱ ክግለጽ ጸኒሑ እዩ። ኣንጻር ግዳማዊ ምትእትታው ዝቐንዐ ስርሒታትን መጥቃዕትታትን የካይድ ከም ዘሎ ዝሕብር ጣሊባን፣ ንኣስታት 17 ዓመታት ኣብ ኣፍጋኒስታን ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ከይወጸ ምስ መንግስቲ ኣፍጋኒስታን ከም ዘይዘራረብ ክሕብር ጸኒሑ ኣሎ። እቲ ዕጡቕ ሓይሊ ኣብ ዝሓለፈ ኣዋርሕ ናይዚ ዓመት ብዘካየዶ መጥቃዕትታት ልዕሊ 1600 ሰላማውያን ሰባት ከም እተቐትሉ ጸብጻባት የረድኡ። ኣብ ዝኽተሎ ናይ ጸጥታ መስርሕ ብዝተፈጥረ ጉድለት ናይ ልዕሊ 50 ሚልዮን ዓማዊሉ ገጻት ብሰርሰርቲ ኮምፒውተር ከም እተዘምተ ትካል ማሕበራዊ መራኸቢታት ፌስቡክ ብ28 መስከረም ኣፍሊጡ። ነቲ ዝነበረ ጌጋ ብምእራም ድሕነት ገጻት ዓማዊሉ ከም ዘረጋገጸን ንሰብ መዚ ጸጥታ ብዛዕባ እቲ ገበን ከም ዝሓበረን እዩ እቲ ኣሜሪካዊ ግዙፍ ኩባንያ ገሊጹ ዘሎ። መሸጣ ብርኪ ናይቲ ኩባንያ ድሕርቲ ዝወጸ መግለጺ ብልዑል መጠን ከም ዘንቆልቆለ ቁጠባዊ ጸብጻባት የመልክቱ። ወርሓዊ ልዕሊ 2 ቢልዮን ዓማዊል ዝግልገሉሉ ኩባንያ ማሕበራዊ መራኸቢታት ፌስቡክ ንብሪጣንያዊ ናይ መጽናዕቲ ትካል ናይ ልዕሊ 87 ሚልዮን ዓማዊሉ ሓበሬታ ክወስድ ምፍቃዱ ኣብ ምጅማር እዚ ዓመት ነቐፌታን ክስን ገጢምዎ ምንባሩ ይዝከር። እቲ ኩባንያ ካብ ቀንዲ መሳርሕታት ትካላት ስለያ ኣሜሪካ ምዃኑ እዮም ሓያሎ ክኢላታት እቲ ዓውዲ ዝወቕሱ። ዝኸበርኩም ተዓዘብትና፣ ሓፈሻዊ ዜናዊ መሰናድኦና ተዛዚሙ ኣሎ። ብሩኽ ለይቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ኣውስትርያ እትሳተፎ ዘላ ውድድር ቅድድም ብሽክለታ ዓለምና ትማሊ ትሕቲ 23 ዓመት ደቂ ተባዕትዮ ብዘካየድዎ ናይ ሓደ መዓልቲ ውድድር ቀጺሉ ነይሩ። ኣብዛ ውድድር ተቐዳደምቲ ካብ ካፍስቴን ተበጊሱ ኣብ ኢንስብሩክ ዝተዛዘመ 174.3 ኪሎ ሜትር ዝሸፈነ ናይ ሓደ መዓልቲ ውድድር ኣካይዶም። እዚ ኣብ መንጎ መንጎ ብርክት ዝበለ ብርትዕ ዝበለ ዓቐበት ዝሓዘለ ውድድር ንብዙሓት በዳሂ ነይሩ። በዚ ኮይኑ በቲ ተቐዳደምቲ ኣብ ሰዓት 39.60 ኪሎ ሜትር እናሃረሙ ንዝዛዘሙ ውድድር ስዊዘርላንዳዊ ማርክ ሂሮስኪ ብ4 ሰዓትን 25 ደቂቕን ባዶ 5 ካልኢትን ግዜ ቀዳማይ ኮይኑ መዛዘሚ ሕንጻጽ ክረግጽ እንከሎ፣ ዓወት ሃብቶምን ዘመንፈስ ሰለሙን ግና ውድድሮም ኣብ መዛዘሚ ከም ዘብጽሕዎ ካብ ሳይክሊን ኒውስ ዝረኸብናዮ ሓበሬታ ኣረዲኡ። እዚ ኣብ ኣውስትርያ ዝካየድ ዘሎ ዓለማዊ ውድድር ቅድድም ብሽክለታ ሎሚ ናይ ዓበይቲ ተቐዳደምቲ ብናይ ክልቲኡ ጾታ ብዘካይድዎ ዘሎ ውድድር ይቕጽል ኣሎ። ክቡራት ተዓዘብትና፣ ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።